كالي نودبات بزملكات كور بريزيدنت إساياس أفورقي خم زبالو ودباتنا نخسفحة بحدش ملكع نخسرحة بحلفي ودباويت كتما باتصع عبي بروغرام علنا جن حجي خنجمرو يكونان مجمريا نتزلو متعرراي شعور مستعري خان هو نداسفح كان قد أموداتا خان أبتي زعبي درجة قس بقس مديابو ني كتما ودباويت كتما عسبون انتخونه بالتمساسالي بإثيوبيا خم تقلقل تراي زيكونه كم تخلق زي بزنبلو وطبعا انا بإثيوبيا زتأمت قون يقولون نحنا اب قيح بحري ناي شحن 300 كيلومتر زرقح زلو جماجم بحري زلنا مس قيح بحري مست انترناشنال ووتروي بقطتا نراخب هاجر سلازقناون عبر بحثات علنا ስለዚህ ነተንብኡ ዝሐልፋ መራኽብ ማዕረፊ ነተንብኡ ዝሐልፋ መራኽብ ማዕረይ ጋራጃት ነተንብኡ ዝሐልፋ መራኽብ ነዳዲ ዝመልአሉ ወይ ካ ስቶክ ወይ አስቤዛ ዝገብራሉ ኩነታት ፈጢርና ትዝበዝሐ ንግድና ቆዳ ናብ ደገገጹ ዝጠመተ ከም ዝኸውን ጌርና ሳላዝ ሰላም نعسبن ني باصعن اغفينا عبينا بزل على درجه كنت كملن زبل التحساسبايو سلازي زي كايدازي ምናልባት ብዙሕ ግዜ ክሕሰበሉ ክስርሐሉ ጸኒዑ حجين مززلو ناي سلام حواهوقا تغباري زرغاغطلو اوان سلازغونه حجي غزيو اخيلو اتن منين نبرنا اتن حسبون نبرنا بتغبار ندات تغبرن ريولنا درو صرغياتات كقددون ريومالنا بتفلالي درجاونا ودباويت كتما باصعن عسبن صراحه تجميرلو ስለዚህ ተረፈውን ምስ ግዜ እንዳተማሐሸ ከመጽእ ምዃኑ ኣብናይ ዕደና ብዝምልከት ፕሬዝዳንት ኢሳያስ አፈወርቂ ከም ዝበሎ እቶም ተጀሚሮም ዘለው ዕደናታት ናይ በዓል ቢሻ ወርቅን ኮፐርን ዚንክን ኣውጽኢካ ከም ዘሎ ብጥሪኡ ምስዳዲ ስለዚህ እዚ ንመጀመሪ ተባሂሉ ولا حنت سلا زي نبرنا قال ገንዘብ ክንረኽበሉ ተባሂሉ ዝተገብረ እምበር እቲ ይኹን ዓገባብሲ ኣብ ውሽጢ ሃገር ተመስሪሑ ክኸይድ ከም ዘለዎ ስለዚህ ድሕሪ ሕጂ ቁጠባና ክዓቢ ተኮይኑ ጡጥ ይኹን ወርቂ ይኹን ፖታሽ ይኹን ካልእ ይኹን ነፍርዮም ነገራት ብምሎም እና ተመስርሑን ወጻኢ ቫልዩ አድድ ተገይርዎም ዝያዳ መክሰብ ንረኽበሎም ክኾኑ ከም ዘለዎም እዩ ሓቢርና لازم زعمتون مسجلة تفعلاليا ناي عدنا كوبانياتات منغستي ارتراي زرارب كم زلو جنجنا ودو سلا زيكونه نهزبي انونس غبرو وي بغلصو يدلين زعمت جن تدعى تي زكاي زلو زته اب مفصمتا بصيحو نسبي بوقع خجلت مقامو نغيرنا له ناي بوتاشون نعمتا زي جمرلو مغدي يكايد كم زلو زي كل غزي نزاربلينا از كور بريزيدنتون تنخف ابيلو حليفو له ስለዚህ ናይ ኩልሊ ፖታሽ መጀመሩ ጥራይ ኤርትራ ንዓመት ካብ 2.3 ሚሊዮን ዶላር ኣብቲ መጀመርያ ናይ 5 ዓመታት ዓመታዊ ርክበላ ኽእልዩ ኣብቲ ድሕሪ 5 ዓመት ካልኣይ ገጽ ናይቲ ፕሮጀክት ምስተጻፈፈ ከዓ ብዓመት ስጋብ 500 ወይ 600 ሚሊዮን ዶላር ንረኽበሉ
ከባባት ክፍጠር ካልእቲ ስጋዕ ሕጂ ዘይተሰርሓሉ ማለት ከምቲ ዝድለ ዘይተሰርሓሉ بعمت سجام 100,000 طن ዝኸውን ዓሳ ክንገፍፍ እናቀልና ኮለና ብሰንኪት ዝነበረ ሕልኽላኽን ፀገማትን ዋሕዲ ኢንቨስትመንትን ስጋብ ሕጂ ናብ 10,000 ቶን ዓመታዊ ገጽና ጥራይ ንሓፍስ ከም ዘለና እዚ ከዓ ካብቲ ክንረኽቦ ንኽእል ብዙሕ ወጪ ዘይብሉ በተፈጥሮ ጥራይ ዝመጽእ ሃብቲ ዓሳ ከምድላይና ክንጥቀመሉ ከም ዘይጸናሕናውን ሕጂውን ናብ ገጽና ከመተኮር ምዃንና ክቡር ፕሬዚደንት ኣስሚሩሎሞ እዚኣቶም ናብቲ ዘቤታዊ ጉዳያት ዝቆንዑዮም ነይሮም ምናልባት ኣብቲ ድሓር ሕቶታት ተልዩ ወይ ተወሳኺ ተልይኩም ብስፍሕ ዝበለ መገዲ ክንማየጠሉ ንኽእል ኢና ስለምንታይ ሲ እቲ ናተይ ኣቀራርባ ነቶም ብዙሕ ነቲ ቃላት ከም ድላዮም ክትርጉሞ ዘይከኣሉ ክከታተልዎ ስለ ዘይከኣሉ ወይ ነዊሕና ኢሎም ብዙሕ ተደናገሮም እቲ ብቐሊሉ እቲ ሓሳባት ነዚ መስል ከም ዝነበረ ንምርዳእ ዝኣክል እዩ